الزوي مايكروفون ميديا ايو. ሰበር ዜና ዜና ዓወት ሓየት ሰራዊት ትግራይ ኣብ ልዕሊ ደመኛታት ጽላቱ ደምሳሳይ መጥቃዕቲ ምክያድ ንኸተማታት ሸዋረዊትን ሞላሌን ኣብ ትሕቲ ቁፅፅሩም እትይወን ኣሎም። ሰራዊት ትግራይ ኣብ ልዕሊ ደመኛታት ጽላቲ ፋሺስት ሰራዊት ኣብዪ ኣሕመድ ከካይዶ ጸንሐ መጥቃዕቲ ኣጠናኺሩ ምቕጻል ትማሊ ዕለት 11 ሕዳር 2014 ዓመተ ምህረት ኣብ ከተማ ሸዋረቢትን ከባቢኡን ዓገር ገር ክብል ጸንሐ ሓይል ጸላኢ ደምሲሱ ንኸተማ ሸዋረቢትን ከባቢኡን ከምኡውን ኣብ ሰሜን ሸዋ ድማ ንኸተማ ሞላሌ ከባቢኡን ተቆጻጺሩ ንቕድሚት ይግስግስ ኣሎ። በቲ ኻሊእ መዳይ ብሰሜን ሸዋ መሃል ሜዳ ዝቐጸለ ጅግና ሰራዊትና ልዑል ኣገዳሲ ወታደራዊ ረብሓን ዘለዎ ሞላሌን ባሽን ተቆጻጺሩ ንመዘዞን ጣርማ በርን ገጹ ብዝለዓለ ወነን ዓወትን ንቕድሚት ይግስግስ ኣሎም። ወታደራዊ ኮማንድ ሰራዊት ትግራይ ሃለዋትናን ድሕንነትናን ብቕልጽምና ትግራይ ትስዕር 12 ሕዳር 2014 ዓመተ ምህረት ሰበር ዜና ዜና ዓወት ሓየት ሰራዊት ትግራይ ኣብ ልዕሊ ደመኛታት ጽላቱ ደምሳሳይ መጥቃዕቲ ምክያድ ንኸተማታት ሸዋረዊትን እሞላሌን ኣብ ትሕቲ ቁፅፅሩም ኣውዒልወን ኣሎም። ሰራዊት ትግራይ ኣብ ልዕሊ ደመኛታት ጽላቲ ፋሺስት ሰራዊት ኣብዪ ኣሕመድ ከካይዶ ጸንሐ መጥቃዕቲ ኣጠናኺሩ ምቕጻል ትማሊ ዕለት 11 ሕዳር 2014 ዓመተ ምህረት ኣብ ከተማ ሸዋረቢትን ከባቢኡን ዓገርገር ክብል ጸንሐ ሓይል ጸላኢ ደምሲሱ ንኸተማ ሸዋረቢትን ከባቢኡን ከምኡውን ኣብ ሰሜን ሸዋ ድማ ንኸተማ ሞላሌን ከባቢኡን ተቆጻጺሮም ንቕድሚት ይግስግስ ኣሎም። በቲ ኻሊእ መዳይ ብሰሜን ሸዋ መሃል ሜዳ ዝቐጸለ ጅግና ሰራዊትና ልዑል ኣገዳሲ ወታደራዊ ረብሓን ዘለዎ ሞላሌን ባሽን ተቆጻጺሩ ንመዘዞን ጣርማ በርን ገጹ ብዝለዓለ ወነን ዓወትን ንቕድሚት ይግስግስ ኣሎም። ወታደራዊ ኮማንድ ሰራዊት ትግራይ ሃለዋትናን ድሕንነትናን ብቕልጽምና ትግራይ ትስዕር 12 ሕዳር 2014 ዓመተ ምህረት
ሰበር የድል ዜና። ጀግናው የትግራይ ሰራዊት በፋሽስታዊ አህመድና ግብረ አበሮቹ እየሰነዘረ ያለውን መብረቃዊ ጥቃት አጠናክሮ በመቀጠል ትላንት ህዳር 11/2014 ዓ.ም በሸዋሮቢትና አካባቢው የነበረውን የጠላት ኃይል በመደምሰስ ሸዋሮቢት ከተማንና አካባቢዋን ተቆጣጥረዋል። እንዲሁም በሰሜን ሸዋ የሞላሌ ከተማና አካባቢዋ ተቆጣጥሮም እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ አስታውቋል። በሌላ በኩል በሰሜን ሸዋ በመሃል ሜዳ አቅጣጫ የቀጠለው ጀግናው የትግራይ ሰራዊት ከፍተኛ ወታደራዊ ጠቀሜታ ያላቸው ሞላሌና ባሻን ተቆጣጥሮም ወደ መዘዞና ጣምራበር አቅጣጫም በከፍተኛ ወኔናም የድል መንፈስ ወደፊት እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ ገልጿል። ደህንነታችን በፈርጣማው ክንዳችን ትግራይ ትሰር። የትግራይ ሰራዊት ወታደራዊ ኮማንድ ህዳር 12/2014 ዓ.ም። ሰበር የድል ዜና። ጀግናው የትግራይ ሰራዊት በፋሽስቱ አብይ አህመድና ግብረ አበሮቹ እየሰነዘረ ያለውን መብረቃዊ ጥቃት አጠናክሮ በመቀጠል ትላንት ህዳር 11/2014 ዓ.ም በሸዋሮቢትና አካባቢው የነበረውን የጠላት ኃይል በመደምሰስ ሸዋሮቢት ከተማንና አካባቢዋን ተቆጣጥሯል። እንዲሁም በሰሜን ሸዋ የሞላሌን ከተማና አካባቢዋ ተቆጣጥሮም እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ አስታውቋል። በሌላ በኩል በሰሜን ሸዋ በመሃል ሜዳ አቅጣጫም የቀጠለው ጀግናው የትግራይ ሰራዊት ከፍተኛ ወታደራዊ ጠቀሜታ ያላቸው ሞላሌና ባሻን ተቆጣጥሮም ወደ መዘዞና ጣምራበር አቅጣጫም በከፍተኛ ወኔና የድል መንፈስ ወደፊት እየገሰገሰ እንደሚገኝ የትግራይ ሰራዊት ወታደራዊ ኮማንድ ገልጿል። ደህንነታችንና ህልውናችን በፈርጣማው ክንዳችን ትግራይ ትስዕር። የትግራይ ሰራዊት ወታደራዊ ኮማንድ ህዳር 12/2014 ዓ.ም።